يمن زركب عطو جل حوتي إيديه بود حجاب كيح بحر متقعتات أي فتسمن يقدم مبالو بأمريكا نوع علامة زجبره متقعت تفتسيم بزنبر أوان اتمتقعتي قبل علي حدا بركز بولي إثيوبيان تداغينهم لزنبرو مأكل مداغون سدتنياتات بمقطامو سوسان شومنتان أفريقاويان تقاتلهم منبارهم تقليص زنبر خوينو حجي وصي هبزلو حبريتات دما بركز بولو كابزيوم إثيوبيان كم زخونو بفلي دما كاب كل تግራይ ዝመጹ ምዃኖም ተገሊጹ ኣብቲ ወጽኢ ዘሎ ጸብጻብ ድማ በዚ መጥቃዕቲ ህይወቶም ካብ ሰኣኑ ሸፈነ ረኺቦም ካብ ዘለዉ ሰለስተ ተጋሩ ናይ ቀረባ ቤተሰብ ከም ዝኾኑን በቲ መጥቃዕቲ ህይወቶም ከም ሰኣኑን ተገሊጹ እዞም ሰለስተ ኣዝማት ተጋሩ ኣብ የመን ንሰለስተ ዓመታት ዝጸንሐ ወዲ 25 ዓመት ጾሮይ ሃይሉ ወልደ ገብርኤል ኣብ የመን ንኽልተ ዓመት ዝጸንሐ ወዲ 24 ዓመት ህይወት መሓረ ኣኸዛ ኣብ የመን 8 ኣዋርሕ ዝጸንሐ ወዲ 24 ዓመት ማዕረግ ገብረስላሴ ጸጋይ ዝበሃሉ ከም ዝኾኑን ሰለስቲኦም ደቂ ሓውቦታትን ሓትኖም ኮይኖም ኣብ ተቅድሚ ሒደት መዓልታት ኣሜሪካ ኣብ ልዕሊ ዕጡቃት ሕውቲ ዝኸፈተቶም መጥቃዕቲ ገለ ክፋል ካብቲ መጥቃዕቲ ኣብ ልዕሊ ትንሶም ተኣሲሮም ዝነበሩ መዳጎነ ማእከል በመገጣሙ ህይወቶም ከም ሰኣኑ ተገሊጹ እዞም ብዛዕባ ሕልፈቶም ስድራቤቶም ፈሊጦም ዘለውን ኣብ ከቢድ ሓዘን ከም ዘለውን ተገሊጹሎም ዘሎ ተጋሩ በጀኮም ካልኦት ብርክት ዝበሉ ኢትዮጵያውያን ኣብቲ መጥቃዕቲ ህይወቶም ከም ሰኣኑ ተገሊጹሎ ብዕጡቅ ጉጅለ ሕውቲ ዝካየድ አልመሲራ ዝበሃል መደበር ቴሌቪዥን ኣውፂኡ ኣብ ዘሎ ጸብጻብ በቲ ብነፈርቲ ውግእ ኣሜሪካ ኣብ ሰዓዳ ዝርከብ መዳጎነ ማእከል ስደተኛታት ዝተፈጸመ ደብዳብ ኣስታት 68 ስደተኛታት ከም ዝተቆትሉን ካልኦት 47 ከም ዝቆሰሉን ኣቃሊሕ እዩ ካብቶም ዝቆሰሉ ከዓ መብዛሕትኦም ኣብ ከቢድ ኩነታት ከም ዝርከቡ ገሊጹ እዩ ሚኒስተር ውሽጣዊ ጉዳያት ናይ ትሑቲ ዝመርሖ ኣብ ሰንዓ ዝርከብ መምሕዳር ብወገኑ እቲ ፍጻመ መዝገበናት ኩናት ዝዳረግ ክብል ነቲ መጥቃዕቲ ኮኒንዎ እዩ ኣሜሪካ ብዛዕባ ቅትለት እዞም ስደተኛታት ኣመልኪታ ክሳብ ሕጂ ዕላዊ መግለጺ ኣይሃበትን ኣላ ዕጡቅ ጉጅለ ሕውቲ ግን ኩናት ቃዛ ካብ ዝጀመራት ሒዙ ንፍልስጤም ከደግፍ ኣብ ቀይሕ ባሕሪ ኣብ ልዕሊ ሲቪላውያን መራኽብ መጥቃዕትታት ክገብር ከምኡ ድማ ናብ እስራኤል ሚሳይላት ከሰድድ ድሕሪ ምጽናሕ ኣብዚ ዝሓለፈ ቀረባ መዓልታት ኣሜሪካን እስራኤልን ንትሕቲ ቅርጹ ዘዕነወ ነዞም ኢትዮጵያውያን ስደተኛታት ድማ ዝለከመ ከቢድ መጥቃዕቲ ምስ ፈጸመትሉ ኢደይ ሂበለኹ ብምባል ኣብ ልዕሊ መራኽብ ቀይሕ ባሕሪ መጥቃዕቲ ንኸይፍጽም ስምዕ ገይሩ ዘሎ እዞም ሰለስተ በመጥቃዕቲ ናይ ኣሜሪካ ህይወቶም ሲኢኖም ዘለዉ ደቂ ሓትኖን ደቂ ሓወቦን ዝኾኑ ተጋሩ መንስያት ብዓቢ ሓው ንሓደ ካብ ግዳያት ዝኾነ ጾሪ ምስ ካልኦት ኣብቲ ሃገር ዘለዉ ኢትዮጵያውያን ብምዃን ናብቲ ቦታ ኸይዶም ንኣስከሬን ኣዝመዶም ክረኽቡን ከለልዮን ብምኽኣሎም ከም ዝተፈልጡን ሰለስቲኦም ድማ በቲ መጥቃዕቲ ሽዑ ንሽዑ ህይወቶም ከም ዝሰኣኑ እዩ ብቤተሰቦም ተሓቢሩ ዘሎ ሓንቲ ካብ ቤተሰብ ዝኾነት ኣምለሰት ብዛዕባ እዚ ፍጻመ ኣመልኪታ ሂባቶ ኣብ ዘላ መግለጺ ደቂ ሰለስተ ኣሕዋት እዮም ቤተሰብ መርድእ ምስ ተነግሮም ኣብ ሕማቕ ኩነታት ወዲቖም ኣለዉ መን ንመን ከጸናንዕ ክእብድን ከቢድ ኮይነሎ ወዲ ሓወይ ሞይቱኒ ወዲ ሓፍተይ ተጎዲእኒ ኢሎም ሓደ ናብቲ ካልእ ክኸዶ ኣይከኣሉን ኩሎም ኣብ ከቢድ ሓዘን ኣለዉ ኢላ ንሰቐጺላ ኣብዚ እዋን ካብ ትግራይ ብደላሎ እንዳተታለሉን እናተገደዱን ናብ ስደት ዝወፁ ብዙሓት እዮም ባሕሪ ሰጊሮም ናብ ስዑድ ከኣትዉ ባህጎም እዩ ኣብ መንገዲ ግን ይተርፉ ኣለዉ ስለዚ ኣክል ክበሃል ኣለዎ እቶም ኣብ ዓዲ ዘለዉ ደላሎ ህዝብን መንግስትን ክፋረዶም ይግባእ ክትብል እውን ምሕፅንታ ኣቕሪባ እያ ዘላ እዞም ሰለስተ ህይወቶም ሲኢኖም ዘለዉ በረኻን ባሕርን ሰጊሮም ናብ የመን ካብ ዝኣትዉ ካብ 8 ኣዋርሕ ክሳብ 3 ዓመታት ዝገበሩ ጽሩይ ህይወትን ማዕረግን ኣብቲ ሃገር ዝረኽብዎ መዓልታዊ ስራሕ እናሰርሑ ካብተን ኣብ ስዑድ ዘለዋ ኣሓቶም ብዝለኣኻሎም እዮም ክሳብ ዕለተ ሕልፈቶም ናብርኦም ክመርሑ ዝጸንሑ مسحلتات قلت في دقافة بحيار كوينات تسأميد زلو سراوي السودان مسامين كوريا وتهدراو ركباتي يقبر مهلاو تاقاليزو منستر مكل خال السودان ليتان جنرال إبراهيم ياس كالتاو زمدنان وتهدراو متحبار كلتين هاقرات النمحيال زعلم وقعو عدد نابسامين كوريا يقبر مهلاو من جتات السودان حابيرام ازو عدد زي السودان اب حيال كوينات تسأميد ابزلاتو الأواني زكاية زلا بفلاي دما ابزيز حلفك أربا معلتات ابتا جيزياويت من محدراويت رئيسة ختما السودان زلا بورت السودان نايدرونات ሚሳይላትን መጥቃዕቲ ተፈጺሙ ኣብ ኩናት ሱዳን ዘሎ ምዕባለታት እንዳተላወጠ ኣብ ዝመጽኣሉ ዘሎ እዋን እዩ እዚ ሕጂ ሚኒስተር ምክልኻል ሱዳን ሌተናንት ጀነራል ኢብራሂም ያስ ናብ ሰሜን ኮርያ ዝገብሮ ዘሎ ዑደት ንመጀመርታ እዋን ሱዳናዊ ላዕለዋይ በዓል ስልጣን ናብ ሱዳን ዝገብሮ ዘሎ ዑደት ኮይኑ ሱዳን ምስ ካልኦት ሃገራት ወተሃደራዊ ምትሕብባር ንምስፋሕ ዘለዋ ተገዳስነት ዘንጸባርቕ ምዃኑ ድማ ተገሊጹ እዚ ሚኒስተር ኣብ ሰሜን ኮርያ ኣብ ጸንሐሉ እዋን ንብዙሓት ጉዳያት ጸጥታን ምክልኻልን ብዝምልከት ዘርብ ከካይድ ተጽቢት ዝግበ
ዝግበረሉ ኮይኑ ሰሜን ኮርያ ድማ ኣብ ወታደራዊ ኢንዱስትሪን ቴክኖሎጂን ምክልኻልን ዘለዋ ክእለትን ዓቕምን ንሱዳን ከተካፍል ትጽቢት ተልእኽኡ ምዃኑ ይሕበር ኣሎ። መሰረት ማዕከነ ዜና ሱዳን ወፂ ዘሎ ሓበሬታ ሚኒስተር ምክልኻል ሱዳን ምስ መዘንኡ ናይ ሰሜን ኮርያ ሚኒስተር ምክልኻል ኣብ መንጎ ክልቲአን ሃገራት ወታደራዊ ምክልኻል ንምዕባይ ክእለት ንምልውዋጥ ዝሕግዙ መንገድታት ከዘራረብ ምዃኑ እውን ተገሊጹ ኣሎ። ሰሜን ኮርያ ወታደራዊ ኢንዱስትሪታት ንምዕባል ነዊሕ ታሪኽ ዘለዋ ኮይኑ ብፍላይ ድማ ኣብዚ እዋን እዚ እቲ ሃገር ዘጋጥማ ዘሎ ፀጥታዊ ውድሆታት ኣብ ግምት ብምእታው ኣብዚ ዓውዲ እዚ ንሱዳን ኣገዳሲት መሻርክቲ ንኽትከውን ትጽቢት ተገይርዩ እዚ ናይ ሱዳን ሚኒስተር ምክልኻል ናብ ሰሜን ኮርያ ኣምሪሑ ዘሎ። ይኹን እምበር ብጀነራል ዓብዱልፈታሕ አልቡርሃን ዝምራሕ መንግስቲ ሱዳን ቅድሚ ሕጂ ምስ ኢራን ሕጂ ድማ ምስ ሰሜን ኮርያ ርክባቱ ይሕይል ኣብ ዘለወሉ እዋን እቲ ጉዳይ ንሕቡራት መንግስታት ኣሜሪካ ብሓፈሻ ድማ ንምዕራብ ኣቆጢዑ ኣብ ልዕሊቱ ንሱ ዝመርሖ መንግስቲ ተጸባኢ መርገፂ ኸይውሰድ ሻቁሎት ብዙሓት ሱዳናውያን ኮይኑ ኣሎ። ኣሜሪካ ኣብ ዝመጽእ ሰሙን ንጸዓዱ ደቡብ ኣፍሪቃውያን ከም ስደተኛታት ክትቅበሎም ከም እትኽእል ዝሕብሩ ጸብጻባት ኣብ ዝቕልቀለሉ ዘለዉ እዋን ደቡብ ኣፍሪቃ ንኣሜሪካ ነቒፋ ኣብቲ ዝተፈላለዩ ማዕከናት ዝረኣይዎ ተሓሲቡ ዘሎ መደብ ዳግመ ምጥያስ ምምሕዳር ፕሬዚደንት ዶናልድ ትራምፕ ቀዳምነት ዝተዋህበ ርእሰ ጉዳይ እዚ ናይ ደቡብ ኣፍሪቃውያን ጸዓዱ ናብ ኣሜሪካ ምምጻእ ከም ዝኾነ እዩ ዝገልጽ። ይኹን እምበር እቲ ዝትግበረሉ ግዜ ብጻዕዳ ገዛ ብንጹር ኣይተረጋገጸን ኣሎ። ሚኒስትር ጉዳያት ወጻኢ ደቡብ ኣፍሪቃ ብዓርቢ ኣብ ዘውፅኦ መግለጺ ነቲ ዝተባሃለ ስጉምቲ ፖለቲካዊ ድራኸ ዘለዎን ቅዋማዊ ዴሞክራሲያዊ ደቡብ ኣፍሪቃ ንምድኻም ዝተዳለወን ይክብል ገሊጽዎ። ኣብ ለካቲት ዶናልድ ትራምፕ ኣብ ዝሃቦ መምርሒ ኣፍሪካ ንርስ ተባሂሎም ዝጽውዑ ኣብ ደቡብ ኣፍሪቃ ዝቕመጡ ጸዓዱ ኣፍሪቃውያን ገዳያት ዓሌታዊ ኣድልዎ ክብል ገሊጽዎም ነይሩ እዩ። በዚ ኸኣ ኣብ ኣሜሪካ ንኽሰፍሩ ዕድል ከፊቱሎም እዩ። ሰበስልጣን ደቡብ ኣፍሪቃ ነቶም ንዳግመ ምጥያስ ዝተመርጹ ሰባት ካብ ምኻድ ከም ዘይዓክትዎም እኳ እንተገለጹ እቶም ዝተሓርዩ ሙሉእ ብምሉእ ከም ዝተመርመሩን ኣብ ከይዲ መስርሕ ዝርከብ ገበናዊ ክስ ከም ዘይብሎምን ካብ ኣሜሪካ መረጋገጽ ከም ዝሓተቱ ገሊጾም ኣለዉ። እቲ መግለጺ ወሲኹ ኣብ ልዕሊ ውሕዳት ጸዓዱ እቲ ሃገር ዓሌታዊ ኣድልዎ ይበጽሖም እዩ ዝብል ነቐፌታ መሰረት ዘይብሉ ምዃኑን መረዳእታ ገበናት ደቡብ ኣፍሪቃ ድማ ኣብ ሕርሻታት ዝፍጸም ዓመፃዊ ገበናት ዓሌት መሰረት ዝገበረ መጥቃዕቲ ከም ዘይኮነ እዩ ዘመልክት ኢሉ። ገለ ንመሰል ጸዓዱ ሓረስቶት ዝውክሉ ጉጅለታት ብሰንኪ ዓሌቶም ኮነ ተባሂሉ ይቕተሉ ከም ዘለዎም እዮም ክገልጹ ጸኒሖም። ዋብቃል ሚኒስትር ወጻኢ ጉዳያት ኣሜሪካ ኣብ ዝሃቦ ሓበሬታ ኣብ ኣሜሪካ ክሰፍሩ ዝደልዩ ውልቀ ሰባት ቃለ ምሕተት ይግበረሎም ከም ዘሎን ኣብ ደቡብ ኣፍሪቃ ገዳያት ዘይፍትሓዊ ዓሌታዊ ኣድልዎ ዝኾኑ ኣፍሪቃውያን ቀዳምነት ይህቡን ከም ዘለዉ ገሊጹ። እቲ ምጥያስ ግን መዓዝ ከም ዝጅምር ዛጊት ኣይተረጋገጸን ኣሎ። ምምሕዳር ዶናልድ ትራምፕ ደቡብ ኣፍሪቃ ብዘይ ካሕሳ ካብ ጻዕዳ ሓረስቶት መሬት ሒዛ ኣላ ክብል እውን ከሲሱ እዩ። እዚ ድማ ደቡብ ኣፍሪቃ ብተደጋጋሚ ዝነጸቶ ጉዳይ እዩ። ኣብ እዋን ስርዓት ኣፓርታይድ ኣብ ደቡብ ኣፍሪቃ ዝዓበየ ኣመኻሪ ምምሕዳር ዶናልድ ትራምፕ ዝኾነ ኤሎን ማስክ ደቡብ ኣፍሪቃ ኣብ ልዕሊ ጸዓዱ ሓረስቶት ምጽናት ዓሌት ተካይዳላ ብምባል ክነቅፍ ጸኒሑ እዩ። ሰበስልጣን ኣሜሪካ ነቶም ናይ መጀመርታ ተጓዓዝቲ ንምቕባል ዝመጽእ ሶኒ ኣብ ማዕረፎ ነፈርቲ ዱሌስ ቨርጂኒያ ጋዜጣዊ መግለጺ ከካይዱ መደብ ከም ዘለዎም እውን ዝተፈላለያ ማዕከናት ዝረኣይኦ ሰነዳት ይሕብሩ። ብመሰረት ማዕከናት ዜና ኣሜሪካ 54 ጸዓዱ ደቡብ ኣፍሪቃውያን እዮም ኣብቲ ናይ ፈለማ ጉዕዞ ተኻቲቶም ዘለዉ። ትራምፕ እዚ ንጸዓዱ ደቡብ ኣፍሪቃውያን ከም ስደተኛታት ናይ ምቕባል ወሲድዎ ዘሎ ውሳነ ምምሕዳሩ ዳርጋ ኩሉ ሕቶታት ዕቑባ ካልኦት ስደተኛታት ደው ኣቢሉ ኣብ ዘለወሉ እዋን ብምዃኑ ዓሌት መሰረት ዝገበረ ውሳነ ብምባል ብዙሓት ይነቕፍዎ እዮም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።